ሃሎ፣ ሃሎ፣ ደቂ ኤርትራ ኣሕዋተይ። ከመይ ቀኒና? ደሓን ተቐኒና? ኦኬ፣ ኣርእስትና በሉ ረኣይዎ። ድኽነት መሳርሒ ፖለቲካ። ኣብዚኣ ተኩረ እየ ክዛረብ። ብሓጺሩስ፣ እንታይ ኢና ንብል ዘለና? መርሓባ፣ መርሓባ። ከመይ ውዒልኩም? ከመይ ቀኒኹም? ደሓን ተቐኒኹም? ሰላም ድዩ መሬት? ድኽነት መሳርሒ ፖለቲካ። ናብዚኣ ተኩረ እየ ክዛረብ። እንታይ እየ ክብል ደልየ? I think ኣብቲ ትንታነ ክበርሃልኩም ክኸውን ተስፋ ገብር። ግን እንታይ እዩ፣ ድኽነት፣ እንድሕር ድኻ ኾንካ እንታይ እዩ? እንታይ ኢኻ ንስኻ? ድኻ እንድሕር ኮንካሲ፣ ኣብ ካልእ መጽንሓልና፣ ኣብ ካልእ ይጽንሓልና። ደሓን ዋላ ኣብ ተራ ውልቀ ሰባት ምጹ። ኣብ ተራ ውልቀ ሰባት ምጹ። ድኻ እንድሕር ኮንካ እንታይ ኢኻ? ተጸባያይ ኢኻ ኩሉ ግዜ። ድኻ ኾንካ ዋላ ነቲ ክትበጽሖ ትደሊ ምስ ሃብታም ተጸጊዕካ ወይ ናይ ሃብታም ሰራሕተኛ ኾንካ፣ ብሓጺሩሲ፣ ምእዙዝ። ኦኬ፣ እንታይ ድለኩም ዘለኹ? ድኽነት ኣብቲ ናይ ዓለም ለኻዊ ክንወስዶ ኢና። ብሓጺሩ ኣብ መንጎ ሃገራት፣ ኣብኡ ክንሪኦ ኢና። ግን ዋላ ናብ ውልቀ ሰባት መጺእካሲ ድኽነት ብሓጺሩ እንታይ፣ ድኻ እንድሕር ኮንካ፣ ዳርጋ መብዛሕትኡ ግዜ፣ ባርያ ኢኻ። ባርያ ኢኻ። ዋላ ብናትካ ድሌት ይኹን ደኣ እምበር፣ ድኻ እንድሕር ኮንካ ድኻ ኢኻ። ስለዚ ኩሉ ግዜ እንታይ ኢኻ? ካልእ ሰብ ዝእዝዘካ ኣሎ። ዝእዝዘካ ዘሎ ክእዝዘካ ስለ ዝደለየ ኣይኮነን። እንታይ ደኣ? እሱ ክህበካ ዝኽእል ጸጋ፣ ከናብረካ ስለ ዝኽእል ፈቲኻ ከይፈተኻ፣ you know፣ ኣብ ትሕቲኡ ተቖጺርካ ትነብር ማለት እዩ። ስለዚ እዚ ድኽነት ንብሎ ዘለና ድኽነት መሳርሒ ናይ ፖለቲካ እዩ። መሳርሒ ናይ ፖለቲካ እንድሕር ኮንካ ኸዓ ድኻ ኮንካ ኢኻ ትነብር። መሳርሒ ናይ ፖለቲካ እንድሕር ኮንካ፣ ሕዝዋ እዛ ዘረባ እዚኣ፣ መሳርሒ ናይ ፖለቲካ እንድሕር ኮንካ ድኻ ኮንካ ኢኻ ትነብር። ንምሉእ ዘለኣለም እየ ዝብለኩም ዘለኹ። ብፖለቲካ ሕዙ፣ ድኽነት መሳርሒ ፖለቲካ እዩ። ድኽነት መሳርሒ ፖለቲካ እዮም ዝጥቀምሉ ዘለዉ። ብሓጺሩ ነቲ ድኽነት ናትካ ተጠቒሞም እንታይ ይገብሩኻ ማለት እዩ? ኣብቲ ፖለቲካዊ ጥቕሚ ናቶም፣ ዞባዊ ድዩ፣ ዓለማዊ ድዩ፣ ብዘየገድስ እንታይ ትኸውን ማለት እዩ? ብኦም ትምእዘዝ ኣለኻ። ብኦም ትምእዘዝ እንድሕር ኮንካ፣ ንህይወትካ ንስኻ ኣይኮንካን ትውንና። ከምቲ ኣብ ውልቃዊ ህይወት መጺእና፣ ሓደ ሰብ ድኻ እንድሕር ኮይኑ፣ ናይ ግድን እንታይ ይገብር ማለት እዩ? ነታ ድኽነቱ፣ ካብታ ድኽነቱ ወይ ነታ ድኽነቱ ክመሓይሻ እንታይ ይገብር? ኣብ ትሕቲ ሃብታም ተቖጺሩ ይሰርሕ። ስራሕ ንብሎ ዘለና ዋና እቲ ስራሕ ሃብታም እዩ። እስኻ እንድሕሪ 10 ሚልዮን ዶላር፣ በቲ ናትካ ኣበርክቶ 10 ሚልዮን ዶላር ነቲ ደሸቅለካ ወይ ደስርሓካ ዘሎ ትህቦ እንድሕር ኣለካ ኮንካ፣ ንዓኻ 100,000 ኣይህበካን እዩ። ወይ እስኻስ 10 ሚልዮን ዶላር በቲ ናትካ ጸዓት፣ ጻዕሪ፣ ግዜኻ እንዳበልካ፣ ግዜኻ ሸጥካሉ ዘለኻ። 10 ሚልዮን እንድሕር ኣምጺኡ፣ ኖ፣ ኖ፣ ተስፋ፣ 10 ሚልዮን ዲኻ ልብዘበን ኣምጺእካልና ኢሉ፣ 100,000 እንድሕር ኮይና ናይ ደሞዘይ፣ ቦናስ ከማን ኣይሂበንን እዩ። ገለገሊኦም ቦናስ ኣይሂቡኻን እዮም። እንታይ ደኣ፣ ከመይ ጌርና ካልእ ከም ተስፋይ ድኻታት ነምጽእ እዮም ዝሓስቡ። ትካሎም ኣብ ምዕባይ እዮም ዝጓየዩ ማለት። ስለዚ ኣብዚ እንታይ ክብለኩም ደልየ፣ እዘን ኩለን ሃገራት ኣብ ዓለም ዘለዋሲ እንታይ እየን? ድኻታት ሰራሕተኛታት ኣለወን። ሃገራት፣ ሓንቲ ሃገርሲ ካልእ ሃገር ድኻ ዝኾነት ሃገር ሰራሕተኛ ናታ ማለት እዩ። ንኣብነት መን ንጥቀስ? ኢትዮጵያ። ኢትዮጵያ ሕጂ እንታይ እያ? ድኻ ሰራሕተኛ ናይ ኣሜሪካ እያ። ሰምዑ ኣለኹም ደቂ ኤርትራ ኣሕዋተይ? ኢትዮጵያ ድኻ ሰራሕተኛ ናይ ኣሜሪካ እያ። ብሓጺሩ ለቓሕ እንድሕር ደልያ፣ ለቓሕ ኣይንህበክን ኢና። ወለቓሕ ኣይንህበክን ኢና። ቅድም ምስታ ጎረቤትኪ ዘላ ሃገር ኤርትራ ምስኣ ህኮት ግበሪ ይብልዋ። ህኮት ትገብር፣ ሽዑ ደሞዝ ዝህብዋ ማለት እዩ። ስለዚ ከምቲ ኣብ ውልቃዊ ህይወትና፣ ሃብታማት ሃልዮም ኣብ ትሕቲኦም ተቖጺርና ንሰርሕ፣ ሃገራት ከኣኒ ኣብ ትሕቲ ሃብታማት ሃገራት ተቖጺረን ስራሕ ኣይኮነን፣ ባርነት፣ ድኽነት ዘእተወን ተገዲደን ተዓስኪረን ይነብራ ማለት እዩ። ስለዚ ህዝበን ኣብዚ ጉዕዞ እዚ እንታይ ገብሮ ማለት እዩ? ግዳይ ይገብሮ። እዘን ሃገራት እዚአን ከኣኒ ካብ ድኽነት ክወጻ ኣይክእላን እየን። ስለምንታይ? ከምቲ ዓንተወይ ዘልኩኹም ሓደ ሃብታም ንሓደ ውልቀ ሰብ ካብ ድኽነት ኣየውፅኦን እዩ። ገለገለ ሰባት ጥራይ እዮም ካብ ድኽነት ዝወፁ። ከመይ ገይሮም? ምስ ሓደ ሃብታም ተፀጊዖም እንዳሰርሑ እንዳቆጠቡ፣ ምሽ ነደድ ዝረኸብዎ ፋሕ እንዳበልዎ ዘይኮኑስ እንዳቆጠቡ ክሰጋገሩ ተኽእሎታት ኣሎ። ከም በዓል ኢትዮጵያ ግን፣ ከም በዓል ኢትዮጵያ ስቕ ኢሎም ሓሰኽሰኽ ዝብሉ ዘለዉ ኮንደም ወይ ናይ ፋሚሊ ውጥን ዘይፈልጡ፣ ቀጻሊ ህዝቢ ከም ሓሰኻ ዝራባሕ እንድሕር ኮይኑ ኣብ መወዳእትኡ ካብ ድኽነት ክወፅእ ኣይክእልን እዩ። ንኣብነት ሕጂ ኣብ በዓል ኣዲስ ኣበባ ገሊኦም ላምበርጊኒ ማኪና ኣብቲ ገዝኦም ማለት እዩ። ጀስት ከምዚ መፈስሒ ምሽ ኣለኩም፣ መፈስሒ ሃብታማት ዲቕ ዝበሉ ሃብታማት ኣብ በዓል ኣዲስ ኣበባ ኣለዉ። ላምበርጊኒ ኣቡጋዲ ኣለዋ ዝበሃለ ምዘ ናይ ስዑድያ ዝውንኑ ኣብ ውሽጢ ኣዲስ ኣበባ ኣለዉ። ኣብ ኣዲስ ኣበባ ከዓኒ ኣብ ጎደና ዝነብሩ፣ ኣብ ጎደና በቃ መብዛሕትኡ ህዝቢ ኢትዮጵያ ኣብ ኣዲስ ኣበባ ኣብ ጎደና ዝነብር ምስ ከልብን ገለን ደቂሱ ዝሓድረሉ ግዜ ኢና መፂና ዘለና። ሕጂ እንታይ ርእየካ ማለት እዩ? ኣብቲ ሕብረተሰብ ላዕሊ ጥርዚ ዝበፅሑ ኣለዉ፣ ኣብ ታሕቲ ከዓነ ነዛ ድራር እለቶም ዘይረኽቡ ኣለዉ። እዚ እንታይ እዩ? ጉዕዙይ ምሕደራ። እንድሕሪ መንግስትኻ ባርያ ናይ ካልእ ሃገር ኮይኑ ንህዝቡ ክጥምት ኣይክእልን እዩ። ንህዝቡ ክትሰርሕ ኣይክእልን እዩ። እንታይ ደኣ ኣብ ነዚ ህዝቢ እዚ ከመይ ጌርካ ናብ ሓዊ ትጸምዶ፣ ነዚ ህዝቢ እዚ ከመይ ጌርካ፣ እዎ በቃ ወተሃደር ቆጺርካ ምስ ካልእ ሃገር፣ ምኽንያቱ ኢትዮጵያ ባርያ ናይ ኣሜሪካ እያ። ስለዚ ድኽነት መሳርሒ ፖለቲካ ክትገብሮ እንድሕር እስኻ ኣብ ፖለቲካ ኣቲኻ ድኻ እንድሕር ኮንካ፣ ድኻ ሃገር እንድሕር ኮንካ፣ ካብዚ ድኽነት እዚ ትወፅእ ኢኻ። ዝሓለፈ 100 ዓመት ክንብሎ ንኽእል ኢና ኢትዮጵያ ባርያ ኮይና ትነብር፣ ኣገልጋሊት ኮይና ትነብር። ዝመፀ መራሒ ከዓኒ እንታይ እዩ ዝገብር? ዝመፀ መራሒ ከዓ ብኣሜሪካ ተኣዚዙ ወላ ሓንቲ በቃ ህይወት ሕብረተሰብ ኢትዮጵያ ኣይተቐየረን፣ ክቕየር እውን ኣይክእልን እዩ። ስለምንታይ? ኣብ ውሽጣዊ ጉዳዮም ዘለዎም ጸጋ ኣስተውዒሎም ሪኦም ዝሰርሑ ህዝቢ ይኮኑን። ኣብ ውሽጣዊ ጉዳዮም ከይሰርሑ ከዓኒ ንበዓል ኣሜሪካ ክስታይ ማለት ሲ ኢትዮጵያ ደድልያ ዘሎ እዚ 3 ዓመት 4 ዓመት ኣብ ውልቃዊ ነብሳ ኣተኲራ ለቃሕ ኣድልየና ነብቱ ህዝቢ እቲ ውፁ ስርሑ፣ ገንዘብ የለን ገለ የለን፣ ኪድ ነብስኹም ምርሑ፣ ለምለም ሃገር ኣለኩም ኢሎም ተድእዝዝዎም ነቲ ህዝቢ፣ ናይ ብሓቂ እቲ ህዝቢ ኣማራፂ ይብሉን። ሰምዕሎም ኣማራፂ ይብሉን ምስ ተበገሰ ኸዓ። እዚ ግን እቲ መንግስቲ ነቲ ህዝቢ ይጠቕሞን እዩ። ነቲ ህዝቢ ናነግረኩም ወላ ሓንቲ ወላ ሓንቲ ይጠቕሞን እዩ። እዘን ሃገራት እዚአን ከዓ ዝብለኩም ዘለኹ ንበዓል ኣሜሪካ ነቲ ዞባዊ ዕብለላ ወይ ናተን ስትራቴጂካዊ ዝኾነ ቦታ ንኽሕዛ ኢለን ዝገብርኦ ዘለዋ ባራዩ ሰራሕተኛታት ገይረን ንበዓል ኢትዮጵያ ኣብ ዘይብለን ጸጋ ስቕ ኢለን ከም ዘለወን ኮይነን ቀሪባ ቀጻሊ ንውግእ ንኽገብራ ንኻልእ ኣይኮነን። ንውግእ ንኽገብራ ምስ ጎረባብቲ ሃገር ሰንካ ዘለወን ኣፅዋር ክሸጣለን ናይቲ ሃገር ዘሎ ቡን ድዩ ቆርበት ድዩ ናይ ኢትዮጵያ ከዓኒ እንዳዘመቱ ይነብሩ ማለት እዩ። ሕጂ እንታይ እየ ክብለኩም ደለ ካብ ዝዛረቦ ዘለኹ ድኽነት መሳርሒ ፖለቲካ እንድሕር ኮንካ ድኻ ኮንካ ኢኻ ትነብር። ኣኺልካ እዩ። ኢትዮጵያ ከዓኒ ካብዚ ዘለዋ ዓዘቕቲ ክትወፅእ ተስፋ ይብላን። ክሳብ መራሕቲ ህዝቢ፣ I mean፣ መራሕቲ ኢትዮጵያ ጸጋ ናህና ኣብ ውሽጣዊ ዓቕምና ኢሎም ከምዚ ናይ ኤርትራ ተሓሳስባ ክሳብ ዘይሓዙ ኢትዮጵያ will be the poorest country for the foreseeable future። በቃ ንዝመጽእ ዘሎ ኢትዮጵያ ቀጻሊ ዋላ ብሕጂ 100 ዓመት ሃቦም፣ 1000 ዓመት ሃቦም፣ በዚ ዝኸድዎ ዘሎ ተሓሳስባ ድኻ ኮይና ክትነብር እያ። ምኽንያቱ ውሽጣዊ ጸጋኻ ክትፍትሽ ዘይትኽእል እንድሕር ኮንካ፣ ኣብ ውሽጣዊ ዓቕምኻ ዘይትምርኮስ እንድሕር ኮንካ፣ ብናይ ካልእ ምጽወታ ኣብኡ ሞት ምጽወታ ኸ እንታይ? ኣብ ሓዊ እቶ ኺድ፣ ተዋጋእ፣ ህኮት ግበር። ስለምንታይ? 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 ወስትራተጂካዊ ቦታ ናይ ቀይሕ ባሕሪ ሲ፣ በቃ ከምዚ ሓደ ፍሉይ ነገር ጌርካ ኣቕሪብካ፣ በቃ ንዕኡ ካብኡ ክረብሖ ከም ዝኽእሉ። እቲ ቀንዲ ተጠቃማይ ግን መን እዩ? ዘስርሓካ ዘሎ እዩ። ከምዛ ቀዲመ ዝጠቐስኩልኩም ሲ ውልቀ ሰብ ሲ ምስ ሓደ ትካል ዝሰርሕ እንድሕር ኣሎ፣ ነቲ ትካል ኢኻ ትህብ ትመጠላ። ንዓኻ ምእንቲ ትመጽእ ዘላ ዓመት ከይተቋርጽ ኢሎም እዮም እንታይ ከምዚ ድጎማ ዝህቡኻ ዘሎ። በቃ ማለት ሲ ካብ ዓመት ናብ ዓመት ዘሰጋግረካ ኣይምውት ኣይጥዑይ ገይሩ ደሞዝ ከምኡ ገይሮም የቐጽሉኻ። ምኽንያቱ ንዓኻ ዘርብሕ ደሞዝ እንድሕር ሂቦምኻ ገዲፍካዮም ክትከይድ ኢኻ፣ ነብስኻ ክትክእል ክትፍትን ኢኻ። ተመሳሳሊ ኸዓ ንኢትዮጵያ ከዓኒ እንታይ እዮም ዝገብርዋ ማለት እዩ? ኩሉ ግዜ ድጎማ እንዳሃቡ፣ ዝመሽመሸ ስርናይ እንዳሃቡ፣ ኣብ ውሽጣዊ ዓቕማ፣ ኣብ ውሽጣዊ ጸጋ ህዝባ ከየተኮረት ዘለዋ ትሕዝቶ ከይተማዕብል ኣብዚ ሸንኮተት ከብልዋ ይነብሩ ማለት እዩ። ስለዚ ኢትዮጵያ ኩሉ ግዜ ድኻ ኮይና ክትነብር እያ። ሃገረ ኤርትራ ከም ትሪእዎ ዘለኹም ዝተፈላለዩ መሽነሪታት ኣቱ ኣሎ። ስለምንታይ? ውልቃዊ ዓቕሚ እወ። እንታይ ኢሉ ኢሳያስ? ሓመድ ይሸይጥ ኣለና ኢልኩም። ወሕጂ ካብ ሓመድ ምሽያጥ ኣብ ካልእ ክንሰጋገር መሽነሪ መዓት ኣቱ ኣሎ። ውሽጣዊ ዓቕሚ ህዝቢ ኤርትራ ኣብኡ ተኪሮም ይሰርሑ ኣለዉ። ሰምዕሎም። ሕጂ እንታይ እዩ ዘርእየካ? ልክዕ እዩ ዝመጽእ ዘሎ 5 ዓመት ድዩ፣ 3 ዓመት ድዩ፣ ርኡይ ዝኾነ ለውጢ ክገብር። ስለምንታይ? ኣብቲ ህዝቢ ተኪሩ ስራሕ ስለ ዘሎ፣ ኣብ ውሽጣዊ ዓቕምና ኣተኪርና ንሰርሕ ስለ ዘለና ማለት። እዚ ደገ ዘሎ ህዝቢ ናይ ሰልካ ህውተታ ከይዱ ዘሎ ምሕረት የውርደሉ። ኣብ ልቡ ክምለስ ተስፋ ንገብር። ኣይምለስን እንተለ ከዓኒ እቲ ኣብቲ ውሽጢ ሃገር ዘሎ ህዝቢ እኹል እዩ ነቲ ሃገር ኣብ ዘድልዮ ደረጃ ከብጽሖ ማለት እዩ። ምኽንያቱ ኣብዚ ግዜ እዚ መሽነሪ እዩ ነገራት ዝሰርሓልካ፣ መሽነሪ እዩ። መሽነሪ ከዓ ይኣቱ ኣሎ። ሰምዕሎም። ስለዚ እንታይ እየ ክብል ደልየ ካብዚ ዝዛረቦ ዘለኹ? ኢትዮጵያ ድላያ ትፈክር፣ ድላያ ትግዓር፣ ዋላ ሓንቲ፣ ዋላ ሓንቲ ጸገም የለን። ወድላያ ትፈክር፣ ድላያ ትግዓር። እዚ ንበዓል ስዑድ ዓረብ ከይዶም ሪኢኹሞ? ኣብኡ እንታይ ይገብር ነይሩ እቲ ኣብይ? እወ፣ ኢዳውስ ንድሕሪት፣ ንድሕሪት፣ እወ፣ ተኣሲረ ኣለኹ፣ ብኣሜሪካ ተኣሲረ ኣለኹ፣ ኣነ ኩርኩር እየ። ልክዕ ከኣ ከምዚ ንዕቆሞ ማለት እዩ። ክብረት ስኢኑ። ክብረት ዘድልዮ ሰብኣይ ኣይኮነን። እዚ፣ I think ኣነ ካብ ገለገለ ሓበሬታታት ዝረኽቦ ዘለኹ፣ ትምህርቲ ዶክተር የብሉን፣ ጋይስ። እዚ ሰብዚ፣ he was a child soldier። መኣስ ሃይ ስኩል ኣበይ ከም ዝወደአ ይፍለጥኒ ኢሎምኩም፣ ኣብይ። ኣብሲ ሃይ ስኩል ኣበይ ከም ዝወደአ ይፍለጥኒ። ኣብ ግዜ ወያነ ምስኣ ዝዓኾኸ፣ he was a child soldier። ስለዚ መኣሰይ እዩ ተማሂሩ? ኣበየናይ ሃይ ስኩል ተማሂሩ? ካልኣይ፣ መብዛሕቶም ንበዓል ደብረጽዮን ኢልካ ንበዓል እዚኦም ኣብ ወያነ ነቲ ኣዲስ ኣበባ ዩኒቨርሲቲ እሶም ስለ ዝቋጻጸርዎ ዝነበሩ ባዕሎም እዮም ሰርቲፊኬት ተዓዳዲሎም ማለት እዩ። ኦልሞስት 60 ሚእታዊት ናይቱ ዲዘርቴሽን ናቱ ዝበሃል ናይቲ ዶክተሬት ዝብልዎ ዘለዉ ተዋስኦ ፕሌጀሪዝም፣ ብሓጺሩስ ቅዳሕ ማለት እዩ። መበቆላዊ ትሕዝቶ ዘለዎ ሓሳብ ኣምጺኡ ይኮነን ነቲ ናቱ ታሽሙ ኣቕሪብዎ ዝበሃል ማለት እዩ። በዚ ትሰምዖ ዘለና። ልዕሊ ኩሉ ከዓኒ ሓደ ሰብ ኣብ ሚድያ ዝወፀ ሓሳባት ቀዲሑ ከም ናቱ ገይሩ ኣቕሪቡ ክዛረብ ዘይሓፍር ሰብ ኣነ ዲግሪ ኣለዎ ወይ ዶክተር እዩ ክብሎ ይክእልን እየ። ዶክተር ክብሎ ይክእልን እየ። ማለት ስነ ምግባር ናይ ሓደ ምሁር ሰብ ዝበሃል ፈጺምካ፣ ፈጺምካ ኣብ ኣብይ ይረኣኹን። እንታይ እየ ዝብል ዘለኹ ሕጂ ካብ ዝዛረቦ ዘለኹ? ኣብይ፣ I mean፣ ኢትዮጵያ ዓብይ ሽግር ረኺባ። ካብ ቀደም ኣብ ሽግር እንድያ። ሕጂ ኸኣ ዝዓበየ ሽግር ረኺባ ዘላ ሓደ ዘይተማሃረ ሰብ ከም ምሁር ኮይኑ ኣብ ክዋራዘየሎም ዝውዕል ሓሳዊ። ክዋራዘየሎም ዝውዕል ደካትራ ኣለዉ ዝበሃሉ ደካትራ ናይ ዝተፈላለየ ዓይነት ትምህርቲ መጺኦም ሲ ኣብቲ ናቶም ፊልድ ኣትዩስ መግለጺ ክህቦም ይፍትን። ዘየሎ ካብ ሳይንስ ዝረሓቐ መግለጺ ክህቦም ይፍትን ኣሎ ማለት። እዚ ሕጂ እንታይ ዘርእየካ? እንታይ ኣምጽኦ እዚ ኩሉ ዓዘፍዘፍ? ማለት ሲ ሓደ ሰብ ዝተማህረ ነብሱ ይፈልጣ እዩ። ንማንም ሰብ ክእምን ግዴታ ይብሉን። እንድሕር ዘይተማሃርካ ኾንካ ግን ከም ዘይተማሃርካ ምእንቲ ከይፈልጡኻ ትገብሮ ቅድመ ኩነት እንታይ ኣሎ? ሃተውተው ኣሎ። እዚ ንሪኦ ዘለና ሃተውተው እዩ። ስለዚ እንታይ ክብለኩም ደልየ ደቂ ኤርትራ ኣሕዋተይ፣ እንድሕር መራሒኻ ዘይረብሕ ኮይኑ እታ ሃገር ክትረብሕ ኣይትኽእልን እያ። እዚ መራሒኻ ሓደ መታለሊ እንድሕር ኮይኑ እታ ሃገር ካብ ድኽነት ክትወፀሉ ትኽእል ዋላ ሓንቲ ኣንፈት መገዲ የለን። ሓሳብ ከመንጩ ይክእልኒ፣ ነገራት ዘሎ ሽግራት ከለሊ ኣይክእልኒ። እንድሕር መሰረታዊ ጸገማት ናይ ሓደ ሕብረተሰብ ከተለልዮ ዘይትኽእል እንድሕር ኮንካ ክትፈትሖ ኣይትኽእልን ኢኻ። ዘይትፈልጦ ክትፈትሖ ኣይትኽእልን ኢኻ። ዘይትፈልጦ ነገር ክትፈትሖ ኣይትኽእልን ኢኻ። ስለዚ ፈለማ ከተለልዮ ኣለካ። ኣለሊኻ ከዓኒ እቲ ምንጪ ጸገም፣ እቲ ብላዕሊ ላዕሊ ዝረኣየካ ጥራይ ዘሎ ኣይኮነን። እቲ መሰረታዊ ጸገም እንታይ እዩ? መሰረታዊ ናይ ጸገም ከተለሊ ዘይትኽእል እንድሕር ኮንካ፣ ሽግር ናይ ሕብረተሰብ ክትፈትሕ ኣይትኽእልን፣ ሕብረተሰብ ክትመርሕ ኣይትኽእልን ኢኻ ማለት። ስለዚ ድኽነት ኢትዮጵያ ክቕጽል እዩ። ኣብ ዘየድልዮም ህኮት፣ ኣብ ዘየድልዮም፣ ኣብ ዘይዓቕሞም ከ፣ ሕጂ እሱ እቲ ካልእ ዝመጽእ ዘሎ ኣብ ዘይዓቕሞም፣ ኣብ ዘይዓቕሞም ሽግር ይኣትዉ ኣለዉ ማለት እዩ። ነዚ ሽግር እዚ ከዓኒ ልክዕ ኣብ ባይታ ከምዚ ንሪኦ ዘለና ዳርጋ ሓሲሩ ወረቐት እዩ ተቐይሩ ኣብይ። ኣነ ከማን ዶክተር ኢለ ይጽውዖን እየ ድሕሪ ሕጂ። ምኽንያቱ ዋላ ሓንቲ ናይ ዶክተር ዘብል ነገር ዋላ ሓንቲ ነገር የብሉን። ዋላ ሓንቲ፣ ዋላ ሓንቲ ይሪኦ ኩሉን ደቂ ኤርትራ ኣሕዋተይ። እዚ እኮ ኣብ ሚድያ ዝተዘርግሐ ውልቀ ሰባት ዝተዛረቦ ዘረባ ንዑ ቀዲሑ፣ ናይ መራሕቲ ናይ ንበዓል ባራክ ኦባማ ዘልብዎ ዘረባ ነዚ ኣብ ሚድያ ቀዲሑ ክሓፍር ዘይክእል ሰብ፣ እዚ እንታይ እዩ? መሕፈሪቱ ዝተቆርጸት ሰብ እዩ። ብሓጺሩ እቲ ዶክተር ክትብሎ ኣይትኽእልን ኢኻ። ዶክተር ከምዚ ይገብርኒ። ማለትሲ ትምህርቲ ዓለም ክትከይድ ከለኻ ብዙሕ ነገር እዩ ዝምህረካ። ኦኬ፣ ብዙሕ ነገር እዩ ዝምህረካ። እዚ ግን ዘይተማሃረ ግን ስለ ዘይሓለፎ እቲ ጉዕዞ፣ እቲ ዝገብሮ ዘሎ ንዑ ቅኑዕ ኮይኑ ይስምዖ ኣሎ። እዚ ሕጂ እንታይ ዘርእየካ? ከም ዘይተማሃረ እየ ዝፈልጥ። እምበር ሓደ ዶክተር ትብሎ ሰብ፣ there is no way ኣብ ከምዚ ዓይነት ፕሌጀሪዝም ወይ ዘይናትካ ስነ ሓሳብ ከም ናትካ ጌርካ ኣቕሪብካ እሞ ኸኣ ኣብ ቃልዕ ዝወፀ እኳ ኣብ መጽሓፍትን ኣብ ገለን ሕቡእ ተትኸውን ነይሩስ ሕራይ፣ ዋላ መጽሓፍቲ እውን ማለት ብዙሕ ሰብ ኣብ ሚድያ ዝወፀ እኳ እዮም ክዝርግሕ ዘይሓፍር። ስለዚ ኢትዮጵያ መራሒ ካልእ ረኣዩ፣ መራሒ ካልእ ረኣዩ። እዚ መራሒ ክኾነኩም ኣይክእልን እዩ። እዚ ሓደ ጉሓፍ እዩ። ዝኾነ ኮይኑ ግን ኣብዚ ናይ ስዑዲ ዓረብ ንዝሪኦ ዝነበረ ዋዕላ እንድሕር ርኢኹማ ዳርጋ ተዳሂሉ ማለት እዩ። ተዳሂሉ ዓምና ኢሳያስ ከዓኒ መርሓባ ሳሚ ካሜራ፣ ዓምና ኢሳያስ ከዓኒ እወን በቃ ሕጂ ኸዓ እዚ መሽነሪ ዝኣቱ ዘሎ ኣብ ኤርትራ ኸዓ ትርእይዎ ዘለኹም ሓፂሩ እቲ ናይ ምዕዳን ዝበሃል ዘሎ ብናህሪ ንኸይድ ኣለና። መሬት ምኹዓት ግደፉ፣ መሬት ምኹዓት ግደፉ። ምስ ህዝብኹም ስርሑ። እቲ ዝበለፀ ጸጋ ናይ ሓንቲ ሃገር ህዝባ እዩ። እቲ ማዕድን ዋላ ሓንቲ ማዕድን ትርጉም የብሉን፣ መመላእታ እዩ። እቲ ናይ ብሓቂ ጸጋ ናይ ሓደ ሃገር መን እዩ እንድሕርኩም ህዝብኻ እዩ፣ ህዝብኻ እዩ። ስለዚ ኣብ ህዝቢ ኣተኩርና ክንሰርሕ ይግባእ እብል ኣነ በዚ ኣጋጣሚ እዚ። ኣብ ህዝቢ ኣተኩርና ንስራሕ። ነዚ ህዝቢ እዚ ጠርንፍዎ። ዋላ እዞም ጎረባብቲ ሃገር ንበዓል ኢትዮጵያ ድዳፈራ ዝፍትና ዘሎ ካልእ ኣይኮነን። እቲ ህዝቢ ወፂልና ኣሎ። እቲ ህዝቢ ኣብዚ ሃገር የለን ኢለን ስለ ዝኣምና እየን። ነቲ ተሪፉ ዘሎስ ደሓን ክንብድሆ ንኽእል ኢና ካብዚ ዝብል ሓሳብ እዩ። ርሑቕ ኣይኮናን ዘለና ንሕና ካብ ዓድና፣ ኣብ ዝኾነ እዋን ክንምለስ ንኽእል ኢና፣ ጸገም ኣይኮነን። ግን እንታይ እየ ክብል ደልየ፣ ኣብዚ ኩሉ ፈተና ከ እንታይ ኣተወካ? ምዕራባውያን ሲ ሓደ ካብቲ ዓቢ ነገር ዝሰርሓሉ ዝነበራ መንእሰይ ህዝቢ ኤርትራ ከመይ ጌርካ ካብ ሃገሩ ተውጽኦ? ነዛ ንእሽተይ ሃገር 5 ሚልዮን ድያ ኣብ ሙሉእ ዓለም ዘለዋ ኮራኹር ናይ ኣሜሪካ ሃገራት ብዘይ ዝኾነ ተጻብኦ ዝኾነ ኤርትራዊ ፖለቲካል ኣሳይለም ሃብዎ እዮም ተባሂሎም። ሕሰብዎ። ንዝኾነ ኤርትራዊ ጀርመን ድያ፣ ስዊድን ድያ፣ ኖርወይ ድያ፣ ዝኾነት ሃገር በቃ ኣብቲ ምስ ኔቶ፣ ምስ ኣሜሪካ፣ ኩርኩር ናይ ኣሜሪካ ኮይነን ዝሰርሓ ንኩለን ዘን ሃገራት እዚአን እንታይ ተባሂለን? ፖለቲካል ኣሳይለም ሃብዎም ንኤርትራውያን። በቃ ኣብ በዓል ትግራይ እንዳጸዋዕካ ካብ ትግራይ እንዳኣተኻ ንህዝቢ ኤርትራ ብሙሉእ መንእሰይ ኤርትራ ዘቑጥካ ማለት ግን ዓሸሽ እዮም እየ። ዓለምና በጺሓቶ ዘላ ናይ ሓበሬታ ነገር ቀልጢፉ ኣብዚኣ ኮይነ ሕጂ ሙሉእ ዓለም ሰብ ክነግር ይኽእል። እዛ ቪድዮ እዚኣ ዝሰምዓ ሰብ ካልእ ከዓ ከማይ ብዙሓት ሰባት ይገልጽዎ ስለ ዘለዉ ኣይከውን እዩ እዚ ማለት። ስለዚ ንሕና ዓድና ንምለሰሉ እቲ መንግስቲ ሕጂ ነዚ ኩሉ መንእሰይ ካብ ውሽጢ ሃገር ኤርትራ ምሽ ኣውፅኦሞ ዓዱ ክምለስ ከም ዘለዎ እንድሕር ተገይሩ እዚ ኩሉ ዘውፅዎ ባጀት፣ እዚ ኩሉ ዝተምሃረ ኤርትራዊ፣ እዚ ኩሉ ጸጋ ዘጥረየ ኤርትራዊ ጸጋታቱ ኣበይ የምጽኦ ማለት እዩ? ኣብቲ ሃገር የምጽኦ ማለት። ተወዲያ። Game is over። Game is over ትኸውን ማለት እዩ። ስለዚ እቲ ሽርሕን ጉርሕን ዝተገብረ ኣንጻር ህዝቢ ኤርትራ ውዒሉ ሓዲሩ፣ ኣነ በቲ ሓደ ወገን ኢሳያስ ነዚ ከምኡ ይግበሩ ደሓን ዝብል ርድኢት ኣለዎ እዩ ዝብል። ስለምንታይ እንድሕርኩምኒ ኣብ ኤርትራ ኮናስ እንታይ ምስ ተምሃርና? ኣብ ኤርትራ ኮናስ እንታይ ትሕዝቶ ምሓዝና? ወ ማለት ሞያ ድዩ ትምህርቲ ድዩ? ኣብ ውሽጢ ሃገረ ኤርትራ ኮናስ እንታይ ምገበርና ነርና? ዋላ ሓንቲ። ማለት ዋላ ሓንቲ። ክንዲ ሕጂ ግን እዚ ኩሉ ወፂኡ ዘሎ ኤርትራዊ ዓመና ኢሳያስ ግዜ ጥራይ ዝጽበ ዘሎ። እተው እንድሕር ሎም እዚ ኩሉ ጸጋ ሒዝካ፣ እዚ ኩሉ ሞያ ሒዝካ፣ እወ፣ እዚ ኩሉ ትምህርቲ ሒዝካ ዓዱ እንድሕር ኮይዱ ኤርትራዊ እቲ ዝነበሮም ስትራተጂ ንምዕራባውያን ፈሺልዎም ማለት እዩ። ሰምዑ ኣለዎም። እሱ ጥራይ ዘይኮነ ከዓኒ እዚ ሕጂ ዝኣቱ ዘሎ ዝተፈላለየ መሽነሪ ናብ ውሽጢ ሃገር ኤርትራ ናብ ምዕዳን ዘተኮረ ሓመድ ክሸይጥ ኣይደለየን ኢሳያስ። ወሓመድ ንሸይጥ ኣለና ኢሉ ናብ ዝሓለፈ ኢንተርቪው ሓመድ ንሸይጥ ኣለና ኢሉ። ሕጂ ሓመድ ምሽያጥ ዝበሃል ትርጉም ከም ዘይብሉ ተረዲኦም ከዓ ረኣይዎ። ነገራት ኣለሊስ ሓመድ ኢና ንሸይጥ ዘለና ትርጉም የብሉን እዚ። ስለዚ ኣብቲ ትርጉም ዘለዎ ንሳገር። ፈለማ ግን እንታይ ገይሮም? ሓመድ ሸይጦም ነዘን ሕጂ፣ እዘን ሕጂ ትርእይወን ዘለኹም ዝተፈላለየ መሽነሪ ዝኣቱ ዘሎ መሰጋገሪ ኢኻ ትጥቀመሉ። ሰምዑ ኣለኹም? ቅድም ኣማራጺ ይብልካን ሓመድ ትሸይጥ። መዓት ጸጋታት ትኸይድ ኣሎ ርዳእና እዩ። ግን እቲ ሓመድ ሸይጥካ ኣዋህሊልካ ድሕሪ እቲ ሓመድ ዘይኮንካ ትሸይጥ፣ ብሓጺሩስ ካብ ግዜ ናብ ግዜ እንዳተሰጋገረ ይኸይድ ኣሎ ማለት እዩ። ሰምዑ ኣለኹም? ካብ ግዜ ናብ ግዜ እቲ ሰብ እንዳተሰጋገረ፣ እቲ መንግስቲ ንባዕሉ እንዳተሰጋገረ ይኸይድ ኣሎ። ፈለማ ናበይ ነተኩር ነርና ትዝክሩ? ናይ ማይ ጸጋና፣ ናይ ማይ ጸጋና ኢልካ ዲጋታት መዓት ተሰሪሐን። ሕጂ ሃገረ ኤርትራ ናይ ማይ ሽግር የብላን። ሕሰቦ። በቃ እዘን ኩለን ዲጋታት ተሰሪሐን ናይ ማይ ጸገም የብልና ንሕና ሕጂ። ሰምዑ ኣለኹም? እሱ ምስ ተወድአ ድሕሪ ዝመጸ እንታይ? ኣብዚ ምዕዳን ተሰጋጊሮም። ኣብዚ ምዕዳን ከዓ ሓመድ ይሸጡ ነይሮም። ወሓመድ ይሸጡ ነይሮም። ሓመድ ንዝተወሰነ እዋን ተሸይጡ፣ ሕጂ ሓመድ ምሽያጥ ክነቋርጾ ኣለና። እወ፣ ተመስሪሑ፣ ተወዲኡ እቲ ኣቕሓ፣ እወ፣ added value ብሓጺሩ፣ ሓመድ ዘይኮነ ሕጂ ናይ ብሓቂ ዘራጉላ ወርቂ ትሸይጥ። ካብ ክንዲ ሓመድ ትሸይጥ፣ ካብ ክንዲ ፖታሽ፣ you know፣ ሓመድ ትሸይጥ፣ ናይ ብሓቂ ዝተማጻረየ፣ ተዓሺጉ፣ በቃ ትሕዝቶ ዘለዎ፣ ብኽቡር ዋጋ ትሸይጥ ማለት። ሕጂ እንታይ እዩ? እዚ ምስግጋር እዚ ግዜ ወስድ እዩ። ኢትዮጵያ ግን እንታይ ትገብር? ኮፍ ኢላ፣ በቃ ኮፍ ኢላ ጥራይ ትጽበ ማለት እዩ። ኮፍ ኢላ ትጽበ። ከምዚ ጌርካ ዝመጽእ ለውጢ የለን። ሃገር ኤርትራ ካብ ግዜ ናብ ግዜ በቲ መድረኽ ንሰጋገር ኣለና። ኢትዮጵያ ግን ኮፍ ኢላ ጥራይ መሳርሒ ኮይና ወኒ መሳርሒ እቲ ድኽነት ናታስ መሳርሒ ፖለቲካዊ ኣገልግሎት ናይ ካልእ ሃገራት ኮይኑ ኣሎ። ድኽነት ናይ ኢትዮጵያ ድኽነት እዩ፣ ብዝኩሉ ዝእትዎም ዘሎ ድኽነት እዩ። ካልእ ዋላ ሓንቲ ይምሰልኩም። ድኽነት ናይ ምንታይ ግን? ናይ ኣተሓሳስባ ድኽነት እዩ እምበር መሬት ኢትዮጵያ ድኻ ኮይኑ ይኮነን። መሬት ኢትዮጵያ ድኻ ኮይኑ ይኮነን። ድኽነት ናይ ኣተሓሳስባ፣ መራሕቶም ናይ ብሓቂ ድኽነት ናይ ኣተሓሳስባ ኣለዎም። ራእይ ይብሎምኒ ነቲ ሃገር ከመይ ገይሮም ክቕይርዎ። እንድሕር ዘይተማሃሩ ኮይኖም ከመይ ገይሩ ራእይ ክህልዎም ይኽእል? ኣብ እብለኩም ኣለኹ፣ ድክትርና የብሉን። ኣነ ክበጽሕ እየ ከም ዘለኹ የብሉን። ብተግባር የርእየና ኣሎ። ብተግባር ኣርእየና እዩ። ድክትርና ከም ዘይብሉ ብተግባር የርእየና ኣሎ። ስለዚ ንኢትዮጵያ እንታይ እዩ? ኣብ IMF፣ International Monetary Fund፣ ኣብኡ ከይዱ ገንዘብ ሓቲቱ። ኖ፣ ገንዘብ ኣይንበካን ኢና፣ ንስኻ ሃገርካ ድኻ እያ ዘላ እምበር ትኸፍሎ ዘትዕደ ኣይትኸፍሎን ኣይንፈልጥን ኢና ኢሎም ከሊኦሞ። ወርልድ ባንክ ከይዱ ከሊኦሞ። ሕጂ ኣብቲ ሓደ ካብቲ ዕድል ሂቦሞ ዘለዉ ንኤርትራ ህኮት ግበረላ እሞኒ ድሓን ድሕሪኡ ክንሪኦ ኢና፣ ከነለቅሓካ ኢና። ከምዛ ንዩክሬን ኣብ ኔቶ ክንእትወኪ ኢና ኢሎም ኣብ ሓዊ ጠቢሶማ። መስኪነይቲ ዩክሬን ሕጂ ኣብ ብራሻ ትቁለላ ማለት እወ፣ ብሓዊ እትዮማ። ንዩክሬን ግን ኣብ ኔቶ ተቐቢሎማ ዶ? ኖ። ንኢትዮጵያ ከዓኒ ሰራሕተኛ ናይ ኣሜሪካ ስለ ዝኾነት፣ ሰራሕተኛ ከዓ ኩሉ ግዜ እንታይ ክትገብሮ? ሰራሕተኛ ጌርካ ኢኻ ተቆጽሮ። ከምኡ እዩ እቲ ሜንታሊቲ። ፍትሓዊ ኣተሓሳስባ ይብሎም ንበዓል ኣሜሪካ። ከመይ ገይሮም ይምዝምዙኻ፣ ከመይ ገይሮም ህዝብኻ ኣብ ህኮት ይእትውዎ፣ ከባቢኻ ከመይ ገይሮም ኣብ ህኮት ይእትውዎ። እሱ እቲ ናቶም መደብ። ሕጂ እንታይ እየ ክብለኩም ደልየ? እቲ ቀርኒ ኣፍሪቃ ሓደ ፍሉይ ቦታ ናይ ስትራተጂ ኮይኑ ይኮነ። እንታይ ደኣ? ካልእ ከባቢ ዓለም ስትራተጂክ ቦታ ኣሎ። ግን እተን ኣብኡ ዘለዋ ሃገራት እንታይ እየን? ኣብ ካልእ ዓለም ዘለዋ ኩርኩር ናይ ኣሜሪካ ክኾና ኣይደልያን። ወመሳርሒ ናይ ኣሜሪካ ክኾና ስለ ዘይደልያ ነቲ ሓሳብ ይነጽግኦ ማለት እዩ። ንበዓል ኢትዮጵያ ግን ብሰንከ ድኻ ኣተሓሳስባ መሳርሒ ኮይኖም ዘይናቶም ባሕሪ ከም ናትጎም ኣቕሪቦም መብጽዓን ዘይመብጽዓን ይኣትዉ። ከም ንበዓል ወያነ ትገብሮ ዝነበረ ጥቕሚ ናይ ኣሜሪካ ክንሕሉ ኢና እማ ንሕና። ጥቕሚ ናይ ኣሜሪካ ደይኮንኩም ክትሕሉ፣ ናይ ትግራይ ጥቕሚ ከም ዘይትሕልዉ ጌርናኩም። እወ፣ ምኽንያቱ ሓደ ሰብ እንድሕር ኣብ ክፋእ ተዋፊሩ፣ ክፋእ ኢኻ ጽቡቕ ጌርካ ትሕቁፎ። ስለዚ ወያነ እንታይ ትብል ነይራ? ጥቕሚ ናይ ኣሜሪካ፣ እዚ እኮ ስትራተጂካዊ ቦታ። ኣየናይ እቲ ስትራተጂካዊ ቦታ? ንበዓል መቐለ? ኣየናይ ስትራተጂካዊ ቦታ? ስለዚ ናይ ኣሜሪካ ጥቕሚ ክሕልዉ ክብሉ ቀይሕ ባሕሪ ዘይናቶም ናቶም ገይሮም ከቕርብዎ ፈቲኖም። ንሕና ከዓ ነታ ትግራይ ትበሃል ከማን ሕጂ ህላውነታ ዳርጋ ከም ዘየላት ጌርናያ ማለት፣ ከም ዘይትህሉ ጌርናያ፣ ተወዲኣ። ስለዚ ትግራይ ሚሊታሪ ካምፕ ኮይና፣ ምስ ኤርትራውያን ኣሕዋትና፣ ኣሕዋትና ኣይኮንኩምኒ፣ ጎረቤባብትና ጥራይ ተወዲኣ። ካብ ጉርብትና ሓሊፉ ምስ ትግራዎት ዋላ ሓንቲ ነገር የብልና። ሰምሎም ገለ ገለ ሰባት ምዕራብ ትግራይ ከምዚ ናይ ትግራይ ጌርኩም ትዛረቡ ኣለኹም። ምዕራብ ትግራይ ኖ፣ እሱ መሬት ኣምሓራ እዩ። ንበዓል ሑመራ፣ እወ፣ ንበዓል ሑመራ መሬት ኣምሓራ እዩ። ካብ ጥንቲ ጥቅምቲ መሬት ኣምሓራ እዩ። ወያነ ኣብ ስልጣን 20 ዓመት ኮፍ ኢላ ንህዝቢ ኣምሓራ ካብ መሬቱ እንዳውፀአት ከምዚ ንኤርትራ ባድመ ዝገበረቶ ማለት እዩ። ስለዚ ገለ ገለ ሰባት መሬቶም ተወሲዱ ኣሎ፣ ናይ ትግራይ መሬቶም ተወሲዱ ትብሉ ኣለኹም። ኖ፣ መሬቶም ኣይተወስደን። ዝተወስደ መሬት ናይ ትግራይ የለን። ንበዓል ሑመራ ናይ ኣምሓራ ቦታ እዩ። እቲ ታሪኽ ዘይትፈልጥዎ እንድሕር ኮንኩም፣ እቲ ታሪኽ ጽቡቅ ጌርኩም ኣጽኒዕኩም። ኣብዚ ሚድያ ገለገለ ሰባት ክዛረቡ ሰማዕኩም ኣሎ። ፕሊስ፣ ትግራይ መሬታ ዝተወስደላ የለን። እወ፣ መሬታ ዝተወስደላ፣ ማል ሓደ መሬት ዝተወስደላ የለን። ካልኣይ፣ እዚኦም ብሃገር ክሓስቡ ዘይክእሉ፣ ብክልል ዝሓስቡ ኣብታ ክልል ጠቕሊልናዮም ኣለና። እታ መሬቶም ኣብኣ ኮፍ ኢሎም ኣለዉ፣ ተወዲኣ። ሰምዕሎም። ስለዚ እንታይ እየ ካብዚ ዝዛረቦ ዘለኹ? በዚ ኹን በቲ ኹን ኩሉ ግዜ ድኽነት መሳርሒ ፖለቲካ እንድሕር ኮይኑ ንምሉእ ዘለኣለም ድኻ ኾንካ ኢኻ ትነብር። ስለምንታይ? ፖለቲካ ይገላበጥ እዩ። በቃ ናብዝን ናብዝን እዩ ዝብል። ሕጂ እቲ ድኽነት ናትካ፣ ነቲ ድኽነትካ ንዑ ተጠቒሞም፣ ንስኻ ከዓኒ ድኽነትካ ምንጪ ጸገሙ እንታይ ከም ምዃኑ ፈሊጥካ እንድሕር ኣለሊኻ ደይሰራሕካሉ፣ መሳርሒ ፖለቲካ እንድሕር ኮይኑ ድኽነትካ ተወዲኣ ኣኺልካ እዩ። ከም ኩዕሶ ቅብቅቡኻ ነብሩ ማለት እዩ። ከም ኩዕሶ ናብዝን ናብዝን ክትቅብቀብ ትነብር። ኢትዮጵያ እሱ እዩ ታሪኻ። ሰምዑ ኣለኹም ደቂ ኤርትራ ኣሕዋተይ? ኢትዮጵያ ታሪኻ እሱ እዩ። ከም ኩዕሶ ናብዝን ናብዝን ትቕብቀብ። ስለምንታይ? ድኽነት ኣብ ኣተሓሳስባ ድኽነት ዘሎ ናይ ብሓቂ ኣብ ባይታ ድኽነት የርኢ ኣሎ። እሱ ኸዓ መሳርሒ ፖለቲካ ናይ ምዕራባውያን ኮይኑ። ካልእ ሃገራት ዝተፈላለያ ከምዛ ቀዲመ ክጠቕሰልኩም ዝጸናሕኩ፣ ዝተፈላለያ ሃገራት ስትራተጂካዊ ቦታ ዝሓዛ ኣለዋ። ግን እተን ሃገራት መራሕተን ኖ ኣየድልየናን እዩ ዝውፁ እንዳሉ ንኣሜሪካ ከልኪሎሞም ማለት እዩ። ኣሜሪካ ሕጂ ኣፍ ደገ ሲኖም ንዕአን ከይዶም ኣየብሎም። ስለምንታይ ኣሜሪካ ኣብዚ ጎረባብታ ህኮት ዘይትጅምር? ስትራተጂካዊ ቦታ እኮ ኣሎ። ህኮት ኣየድልያን እዩ። ወ ኣየድልያን፣ ምስ ጎረባብታ ሰላም ገይራ ክትነብር እያ ዘላ። ምስ ንበዓል ሜክሲኮ፣ እ? ወ፣ ምስ ንበዓል ሜክሲኮ ሰላም ገይራ፣ ምስ ንበዓል ካናዳ ሰላም በቃ ገይሮም ነብሩ። ነቲ ህኮት ግን ወተሃደራዊ ኣጽዋር ዝሸጥሉ ስልቲ ስለ ዝኾነ፣ ካብ ሃገሮም ኣጸቢቖም ኣርሒቖም፣ ንበዓል ዩክሬን፣ ራሻ ዩክሬን ህኮት ትገብር፣ በዚ ንበዓል ቻይና ታይዋን ህኮት ትገብር፣ በዚ ንበዓል ቀርኒ ኣፍሪቃ ኤርትራ ምስ ኢትዮጵያ ህኮት ትገብር። ሽዑ ኣብኡ እቲ ኣጽዋር ይሽየጥ ማለት እዩ። ካብኦም ሲ ኣጸቢቑ ዓሰርተታት ኣሽሓት ኪሎ ሜተራት ርሒቑ ዘሎ ኣብኡ ጥራይ። ሕጂ እዚ እንታይ እዩ ዘርእየካ? ናይ ብሓቂ እቶም ድኽነት ናይ ኣተሓሳስባ ዘለዎም ኣብ ከምዚ ዓይነት ጠላዕ ድኽነቶም ሲ መሳርሒ ፖለቲካ ናይ ምዕራባውያን ኮይኑ ናይ ብሓቂ ነዚ ከንብቡ ዘይክእሉ እልፊ መሃይም እንበዓል ኣብ ማለት እዩ። መሃይም ነዚ ከንብቡ ዘይክእሉ እንሀልኩም ንህዝቢ ኢትዮጵያ ኣብ ኢትዮጵያ ኢሎምኩም ሕጂ ከልብን ሰብን ኣብ ደገ እዮም ዝድቅሱ ዘለዉ። ቅድሚ ሕጂ ከልቢ እዩ ደገ ድቅስ ነይሩ። ህዝቢ ኢትዮጵያ ግን ኣብ ጎደና እዩ ዝድቅስ ዘሎ። ብጥምየትን ሽግርን እዩ ዘሎ። ኣብ ኣዲስ ኣበባ ውሽጢ እየ ዝብለኩም ዘለኹ። ኣብ ውሽጢ ኣዲስ ኣበባ እየ ዝብለኩም ዘለኹ። 10 ቢልዮን ዶላር ሂብካ ቤተ መንግስቲ የስርሕ ኣሎ። ሕሰብዎ፣ ህዝብኻ ኣብ ጎደና ተዘርጊሑ ጥምየትን ሽግርን፣ ሕማምን ኮይኑ ከሎ ብ10 ቢልዮን ዶላር ጌርካ እንታይ ምብልጭላጭ ማለት እዩ፣ ሓሶት ማለት እዩ፣ ፌክ። መንግስቲ ኤርትራ እንድሕር ርኢኹሞ እንታይ እዩ ዝገብር? ኣብ መሽነሪ እዩ ነበርኩም፣ ኩሉ ኣብ መሽነሪ። ነቲ ክብጻሕ ተደልዩ ዘሎ ሕጂ ህዝቢ ኣትሊስት ኣብ ገዝኡ እዩ ዘሎ ህዝቢ ኤርትራ። ኣብ ውሽጢ ገዝኡ ገዛ ይዕኖ ኣይዕኖ ብዘየገድስ ኣብ ውሽጢ ገዝኡ እዩ ዘሎ። ዘይትጠቅም ቁራስ እንጀራ እንዳበልዐ ግን ሃገሩ ሓንሳብን ንሓዋሩን ከመይ ገይራ ትህነጽ ኣብዚ ይስራሕ ኣሎ። እቲ ዘድሊ መሽነሪ ይኣቱ ኣሎ። ስለዚ ነዚ ዓቕሊ ዘድሊ እዩ። ኢትዮጵያ ኣብ ምንታይ ተጸሚዳ ትርእይዋ ኣለኹም? ፕራዮሪቲ፣ ቀዳምነት ክትህቦ ዘለካ ነገር ትሕተ ቅርጺ እዩ። ትሕተ ቅርጺ ኤርትራ መብዛሕትኡ እቲ ናይ ማይ ሽግር ዳርጋ ተፈቲሑ እዩ። እዚ ናይ ዲጋታት ማለት እዩ። ክንደይ ዲጋታት ኣሎ ኣብ ኤርትራ? ዝኾነ ከባቢ ከድካ ሕርሻ ክትገብር ኤርትራ ምቹእ እዩ ዘሎ። እቲ ህዝቢ ጥራይ ድየለ። እቲ ህዝቢ ደገ ወጺኡ፣ እቲ መንግስቲ ከዓ ምስቲ ህዝቢ ምቅርራብ፣ እዚ ክመሓየሽ ክስርሖ ዘለዎ ርድኦ እዩ። እቲ መንግስቲ እውን ይፈልጥ እዩ። ማእሰይ እታ ኣዋጅ ዝህባ እሞ ነዘን ኩለን ሃገራት ኣዕራብ ገዲፍናየን፣ እንኩም ወረቐትኩም ኢልና ገዲፍናየን ክንከይድ ቅርጽ ክብሉ፣ ክቐርጾም እዩ ኢሳያስ። ጸወታ ኣይኮነን። ስለምንታይ? ብሓንጎል እዩ ዝሰርሕ ዘሎ። ወሰልካ ብሃውሪ ወይ ምስ ሃሳሰ ለባም ኣይኮነን ዝኸይድ መንግስቲ ኤርትራ ኣካይዱ። ልክዕ በታ ዘውፅኣ ፓጀት፣ በታ ዝኸዳ እንዳኸደ ኩነታት እንዳተቐየረ መጸ። ዝክሩ ዲጋታት ይስራሕ ነይሩ፣ መብዛሕትኡ ዲጋታት ተወዲኡ፣ ጽርግያታት ዳርጋ መብዛሕትኡ ይስራሕ ኣሎ። ዳርጋ እውን ተወዲኡ ጽቡቕ ኩነታት ኣሎ። ናይ ማዕድናት ወይ ምዕዳን ዝበሃል ዘሎ ሓደ ከበግሰካ ዝኽእል ወይ መንጠሪ ባይታ ስለ ዝኾነ ናይ ዓለም ባንክታት፣ IMF በሎ ወርልድ ባንክ ንኤርትራ ዝወሃብ ለቓሕ የለን። በንጻሩ እኳ ደኣ ገንዘብና ኣብ ምእጋድ፣ ገንዘብና ኣካውንትና ምህጋር እዮም ተዋፊሮም ማለት። ስለዚ 785 ዲጋታት ኣሎ። ብራቮ፣ ታንክ ዩ። 785 ዲጋታት። ስለዚ ኣብ ኤርትራ ናይ ማይ ጸገም ዝበሃል የለን። ኣብ ውሽጢ ከተማ ይብለኩም የለኹን። ኣስመራ ጸገም ናይ ማይ ኣሎ። ኣብ ካልእ ኬድካ ግን ጽሩይ ማይ ክትሰቲ ትኽእል ኢኻ። ኣብ ኢትዮጵያ በየናይ፣ ኢትዮጵያ ሲ ናይ ብሓቂ ማይ ዝናብ ዝሃርማ ለምለም መሬት እዩ ኢትዮጵያ። ለምለም መሬት። ህዝቢ ኢትዮጵያ ግን ኣብ ኣዲስ ኣበባ ተሰብሲቡ ኣብኡ ኣብ ጎደናታት ተዓኹሊሉ ይድቅስ ኣሎ ማለት እዩ። ሰምሎ። ስለዚ እንታይ ክብለኩም ደልየ ደቂ ኤርትራ ኣሕዋተይ፣ ካብዚ ኩሉ ግዜ ንክትበጽሖ ትደሊ ዋጋ ትኸፍለሉ ኢኻ። እቲ ትኸፍሎ ዋጋ ግን ውዒሉ ሓዲሩ ሓንሳብን ንሓዋሩን ሰላም ዘስፍነልካ፣ ሓንሳብን ንሓዋሩን ምዕባለ ዘምጽኣልካ መርሓ ጎደና ሒዝካ እንተኸድካ ጥራይ እዩ ተመራጺ። እዚ ስቕ ኢልካ ንግዝያዊ ብልጭልጭ ቤተ መንግስቲ ብ10 ቢልዮን ዶላር ጌርካ ስሪሕካዮ፣ ህዝብኻ መብዛሕትኡ ኣብ ጥሜትን ሽግርን እንድሕር ኣሎ፣ እንታይ ዓብሰልካ እዚ? እንታይ ዓብሰልካ? ዋላ ሓንቲ ትርጉም የብሉን። ብሓጺሩ ረኣዩለይ፣ ረኣዩለይ ጉዳይ ማለት እዩ። ረኣዩለይ፣ በቃ ረኣዩለይ። እዚ ገንዘብ እዚ ካበይ ኣምጺእካ? ኣነ ናይ ምልማን ተኽእሎ ኣለኒ እዩ ዝብል ኣቢ ባሊቃ። ለማኒ እየ ወኒ። ናይ ብሓቂ ኣነ ለሚነሲ ዘየእምኖ ሰብ የብልን፣ ለማኒ እየ እዩ ዝብል። እዚስ ክእለት ተረኺብለይ፣ ካብዚ የድሕነና። ሰብ ለማኒ ክኸውን ኣይግባእን እዩ። ሰብ ብውሽጣዊ ጸግኡ፣ ብውሽጣዊ ዓቕሙ ደኣ ክሰርሕኒ ክኾርዕን ይግባእ እምበር፣ ለማኒ ኮንካሲ ዘኹርዓካ ነገር ዋላ ሓንቲ እኮ እዩ ዘየሎ። ዘሕፍር ነገር እዩ። ዘሕፍር ነገር እዩ። ለማኒ ክትከውን ሕፍረት፣ ሕፍረት እዩ። ግን ሽግር ምስ መጻዕጻዓካ ኣብ ገለ እዋን ምናልባት ተብል። እዚ ግን እብለኩም ኣለኹ፣ ሓደ ደረቐኛ፣ ደረቐኛ ለማኒ፣ ጽፍሒ ፖለቲካዊ ስልጣን ኢትዮጵያ ተጠቒሙስ 10 ቢልዮን ዶላር ካብ ኣየንቲ ሃገር እዩ ኣይገስ ተለቂሑ ዘምጽኦ? ናይ ህዝቢ ኢትዮጵያ ዕዳ እዩ እኮ እዚ። ቤተ መንግስቲ የስርሖ ኣሎ ይበሃል ኣሎ። ካብዚ ዝኸፍእ ፕራዮሪቲ፣ ቀዳምነት ክሰርዖ ዘለካ፣ እዚ ሕጂ ካብቲ ዘልኩኹም እዩ። ሓደ ዘይተማሃረ ሰብ ኣበይ እዩ ዝጽመድ? ኣብ ረኣዩለይ፣ ረኣዩለይ ነገራት ጥራይ እውን እዩ። ዘይበሰለ ሰብ ከምኡ እዩ። ሕጂ ነልኩም ቤተ መንግስቲ 10 ቢልዮን ዶላር ሂብካ ከተሰርሕ ምፍታን፣ እሞ ኸዓ ህዝብኻ ኸዓ ኣብ ጎደና ጥምየት ቁስሉ ቀሊዑ ክልምን ዝውዕል ዘሎ ህዝቢ ሒዝካ ከለኻ፣ ናይ ኣተሓሳስባ ድኽነት ዘለዎ ህዝቢ፣ ናይ ምስራሕ ባህሪ ዘይብሉ ህዝቢ ከለካ፣ ጌና ትምህርቲ ባኮ፣ ኣዲስ ኣበባ ዩኒቨርሲቲ፣ ዩኒቨርሲቲ ይኮነን። ዩኒቨርሲቲ ይኮነን። ወረቐት ይዕድሉ ጥራይ እዮም ዘለዉ። እምበር ቋንቋ እንግሊሽ ካብ ዩኒቨርሲቲ ኣዲስ ኣበባ ዝተመረቑ ኣብዚ ሚድያ ዝሰማዕናዮም ቋንቋ እንግሊሽ እንጥሸው ክብሉ ይክእሉን እዮም። ሰሚዕናዮም። ማለት ቋንቋ እንግሊሽ ካብ ዩኒቨርሲቲ ተመሪቕካ ከተብቅዕ ቋንቋ እንግሊሽ እንዳሉ የውፅዋ ማለት እዩ። ማለት የላን፣ የላን። ቃላት ሙሉእ ሓሳባት ከማንሲ ቃላት ጥራይ ስእልካ ቃላት ይስንድዉ ማለት እዩ። ሰንተንስ ኣይኮነን ዝዛረቡ። ብሓፂርስ ቃላት ሰንድዮም ከምዚ ማለት ይኾን ኢኻ ትብል እምበር በቲ ዘውፅዎ ዘለዉ ቃላት ሲ ዋላ ሓንቲ ሙሉእ ሓሳባት ክመሓላለፍ ዝኽእል የለን። ግን ከምዚ ማለት እዩ ዝኸውን እንዳልካ ማለት። ዝኾነ ኮይኑ በዚ ኹን በቲ ኹን ደቂ ኤርትራ ኣሕዋተይ እንታይ እየ ዝብል ዘለኹ? ዘይረ ዘይረ ናይዚ ኩሉ ዝዛረቦ ዘለኹ ካልእ ኣይኮነን። ኩሉ ግዜ እቲ ዝበለጸ ሃብቲ ናይ ሓንቲ ሃገር ውሽጣዊ ዓቕሚ ህዝባ ጥራይ እዩ። ማዕድን ኣይኮነ፣ ነዳዲ ኣይኮነ፣ እሱ መመላእታ ጥራይ እዩ። ልዕሊ ኩሉ ከዓኒ ከምዚ ሕጂ ዝሰጋገርዎ ዘለዉ ሓመድ ንሸይጥ ኣለና። እዚ ትርጉም የብሉን። ረእዩ መራሒኻሲ ነገራት ርእዩ ወዚ ሓመድ ንሸይጥ ኣለና። እውን ንሸይጥ ከም ዘለና ሓመድ ርድኣና ኣሎ። ነዚ ሓመድ እዚ ግን ጽባሕ ባዕልና ከዓኒ ሓመድ ዘይኮነ እቲ ናይ ብሓቂ ትሕዝቶ ክንሸይጥ ባዕልና ኣብዚ እቲ ዘድልዮ ምጽራያት ጌርና ትሕዝቶ ናይ ብሓቂ ቁም ነገር ዘሎ ነገር ክንሸይጥ ኣለና። ሓመድ ግን በታ ናይቲ ሓመድ ዋጋ ኢኻ ናብዚ ትሰጋገር። መሰጋገሪ ተጠቒሞምሉ ማለት። ሕጂ መሽነሪ ወዲ መሽነሪ ይኣትሎ ደቂ ኤርትራ ኣሕዋተይ። ኣብ ደገ ዘለኹም ኤርትራውያን ከ ዓድኹም፣ ዓድኹም ኪዱ። ዓድና እንዳኸድና ነቲ ዘድሊ ምትሕግጋዝ ክንገብር ኣለና ኩላና ሓቢርና እውን። ውልቀ ሰባት ጥራይ ኣይኮኑን ለውጢ ከምፅኡ ዝኽእሉ፣ ኩሉ ሰብ ክሰርሓሉ ኣለዎ ነዚ ጉዳይ እዚ። ዓድኹም በፂሕኩም እንታይ ምዕባለታት ኣሎ? እዚ ብደገ ዝግበር ፕሮፓጋንዳ ንኤርትራ ንምክፋእ ኢልካ ብምዕራባውያን ዝኾነ ሕማቕ ብዛዕባ ኤርትራ ዝዝርጋሕ ኣራቢሖም እዮም። ኣብ ንበዓል ቮይስ ኦፍ ኣሜሪካ ዋላ ኣብ ዝተፈላለየ ይዝርግሕዎ እዮም። ብጥራይ ሕማቕ ኹም ብዛዕባ ኤርትራ። ብዛዕባ ኤርትራ ጽቡቕ እንድሕር ኮይኑ ግን ኣይዛረብሉን እዮም። እዘን መሽነሪ ሕጂ ኣብ ቮይስ ኦፍ ኣሜሪካ ኣይትሰምዕን ኢኻ፣ ከምኡ ከም ዝተተኣታትላ ኤርትራ ኢልካ ኣይትሰምዕን ኢኻ። እታ ከክፍእታ ንኤርትራ ከመይ ጌርካ ተዳኽማ? ዓቕሚ ጸጋ ህዝባ ነውጽኣዮ በቃ። ነዚ ተሰሪሕዎ ከም ሕሱም። ኣብ መወዳእታ ግን እቲ ረመጽ ኣብ ነብሶም ክከዓው እዩ። ስለምንታይ ህዝቢ ኤርትራ ነቒሕሉ፣ ባዕሎም ዝፈጠርዎ ሚድያ ኣሎ። ውሑዳት ሰባት ነዚ ሓቂ እዚ እንዳቃልዑ ከኣ ኣብ መወዳእታ እቲ ህዝቢ ኣንጻር ኤርትራ ዝግበር ዝነበረ ሽርሕን ጉርሕን ኩሉ በሪህሉ እዩ። ኩሉ በሪህሉ ከኣ ጽባሕ ከኣኒ ኢሳያስ ብፊስካ ምስ ጸዋዓና ዓዱ ክምለስ እዩ ሰብ ማለት እዩ። ስለዚ እዚ ኩሉ ጸጋ ሕሽካ፣ እዚ ኩሉ ዓቕሚ ሕሽካ ካብዚ ወኒ፣ ካብዚ ሕሽካዮ በቃ ሃገርካ ትኸይድ ማለት ተወዲኣ። ስለዚ ወቲ ድኽነትና፣ በቲ ድኽነትናስ እሱ እዩ ትርእስና ዝብሎ። በቲ ድኽነትናስ መሳርሒ ናቶም ኮና ኣለና እሞ ድኽነት ናይ ሕብረተሰብካ እንድሕር ፈቲሕካዮ ህዝቢ ነንሕድሕዱ ድበዓላዓሎ ኣብነት የለን። ስለዚ መሰረታዊ ጸገም ናይዚ ኩሉ ኣብ ኣፍሪቃ ንሪኦ ዘለና መሰረታዊ ጸገሙ ድኽነት እዩ። ንድኽነትና መዝሚዞም ከኣኒ ሰራሕተኛ ናቶም ቀይሮምና ኣለዉ ማለት እዩ። እዚኣ ሓዝዋ ደቂ ኤርትራ ኣሕዋተይ። ኣብ ኣፍሪቃ ዘሎ ጸገም መሰረታዊ ሽግሩ ፖለቲካ ኣይኮነ፣ ገለ ኣይኮነ። እቲ ፖለቲካ ናህና ፖለቲካ ኣይኮነን። ናይ ወጻእተኛታት ፖለቲካ እዩ። እቲ መሰረታዊ ጸገምና ግን ድኽነት እዩ። ነቲ ድኽነት እዮም መሳርሒ ናይ ፖለቲካ ናቶም ገይሮሞ። ስለዛ ተርኳሽ ኢትዮጵያ ትበሃል ዘላ ድኻ ስለ ዝኾነት ገንዘብ ክህብዋ ንኤርትራ ህኮት ግበሪ እዮም ዝብልዋ። ሰምሎም እሞ ደቂ ኤርትራ ኣሕዋተይ፣ ሓፈሻ መልእኽተይ እንታይ ነይሩ? ድኽነት መሳርሒ ፖለቲካ ኣብ ኣፍሪቃ እዚ ዘሎ እቲ ጸገም። ስለዚ ሓንቲ ሃገር ወይ ኣፍሪቃ ሽግራ ክፍታሕ እንድሕር ኮይኑ እቲ ድኽነት ንምፍታሕ ተጓየ። ኤርትራ ከኣ እሱያ ትገብር ዘላ። ድኽነት ንክትፈትሕ ትጓየላ ማለት ናይ ውሽጣዊ ህዝባ ድኽነት ክትፈትሕ። ስለዚ እዚ ምዕዳን ካልእ ካልእ ዝበሃል ዘሎ መሰጋገሪ እዩ። እቲ ትሕቲ ባይታ ትሕቲ ቅርጺ ኩሉ ክዳሎ ክኽእል ኣለዎ። ናይ ማይ ጸገማትና ዳርጋ ተፈቲሑ እዩ። ዝተፈላለየ ራያታትን ሓጽብታትን ተሰሪሑ ጽቡቕ ከይዱ ኣሎ። እቲ ናይ ካልእ ንብሎ ዘለና ከኣኒ እሱ ከኣኒ ምስ ግዜ የብል ኣሎ ማለት እዩ። ሓመድ ንሸይጥ ዝነበርና ሕጂ ናይ ብሓቂ ወርቂ ፖታሽ ክንሸይጥ ኢና ዓሺግና ማለት ዓሺግና። ኖት ሓመድ ምስ ፖታሽ ተሓዋዊሱ ዘይኮነሲ ዓሺግካ እዚኣ እናሃልኩም ፈርትላይዘር እያ። እወ፣ ፈርትላይዘር ትሸይጥ። ፈርትላይዘር ክሸይጥ ከለኻ እዩ፣ ድኹዒ ክሸይጥ ከለኻ እዩ ትሕዝቶ ዘለዎ እምበሪ ሓመድ ተሓዋዊሱ ክሸይጥ ከለኻ እወኒ በቃ ዋላ ሓንቲ ትሕዝቶ ይብሉን። ስለዚ ብርካሽ ትሸጠሎም ማለት እሶም ካብ ጻርዮም ድሓረ ንዓኻ ይሸጡካ ተገምጢሎም። ስለዚ ደቂ ኤርትራ ኣሕዋተይ እዚ ነይሩ እቲ መልእኽተይ። መሰረታዊ ጸገም ናይ ኣፍሪቃ ድኽነት እዩ። ናይ ኣፍሪቃ ፖለቲካ ዝበሃል ነገር የለን። እቲ ፖለቲካ ናህና ፖለቲካ ኣይኮነን። ናይ ደገ ናይ ምዕራባውያን ንድኽነትና ተጠቒሞም እንታይ ገብሩሎ ማለት እዩ? ጸግዕታት ይሕዛተን ሃገራት ምእንቲ ኣሜሪካ ክትምጽውተለን፣ ኣሜሪካ ዶላር ክትህበን፣ ለቓሕ ክትህበን። እወ፣ ለቓሕ ክትህበን በቃ ጸግዕታት ሒዘን ኣሜሪካ ከኣ ንኤርትራ ከይድ ክህኮት ግበርላ፣ ንክስቶ ከይድ ክህኮት ግበርላ እንዳሉ፣ ነታ ለቓሕ ክወስዱስ ህኮት ግበር ብሎ። ህኮት ምስ ገበርካ ከኣ ኣጽዋር ክንህበኪ ኢና ብሎ። እቲ ኣጽዋር ከኣ ብናጻ ኣይኮነን ይሽየጥሎም ማለት። ሕጂ በዚ ለቓሕ ህቡኻ፣ በዚ ነቲ ለቓሕ ዝሃቡኻ መግዝኢ ኣጽዋር ትጥቀመሉ። ካብዚ ዝኸፍእ ኣየየየ ክትሓስቦ ከለኻ ናይ ብሓቂ ለቓሕ መሽ ህቡኻ፣ እቲ ለቓሕ ንምዕባለ ሃገርካ ኣይኮነን። እቲ ለቓሕሲ ተገምጢልካ ኣጽዋር ትገዝኦ። ስለምንታይ? ምስ ኤርትራ ህኮት ጌርካ ኣለኻ፣ ምስ ጅቡቲ ህኮት ጌርካ ኣለኻ፣ ምስ ሶማልያ ህኮት ጌርካ ኣለኻ፣ ምስ ዝኾነ ጎረባብቲ ውግእ ጀሚርካ ኣለኻ። ሕጂ እቲ ዝወሰድካዮ ለቓሕ ኣብ ምዕባለ እቲ ሃገር ኣይኮነን ዝውዕል። እንታይ ዳ ተገምጢልካ እቲ ሶም ዝሰርሕዎ ኣጽዋር መሊሽካ ትሽምቶ ማለት እዩ። ኣለቂሖምኻስ እንካ ኣብዚ ከለኻ እቲ ኣጽዋር ከኣ እንካ ግዝኣዮ ይብሉኻ ኣለሞ። ካብዚ ዝኸፍእ፣ ካብዚ ዝኸፍእ ሕምቀት ኣብ ኣፍሪቃ ነርኢ ኣይፈልጥ። እሞ ደቂ ኤርትራ ኣሕዋተይ ደሓን ዋዕሉ። ቻው ቻው።